ሰላም ኣብ መላእ ዓለም ዘለኹም ህዝበ ክርስቲያን ከመይ ትኾኑ ከመይ ኣለኹም? እግዚኣብሔር ኣምላኽ ጾምና ብሰላም ኣጀሚሩ ብሰላም የወድኣና። ከምዝ ሓለፈ ግዜ ዝገበርናዮ ኣብ ቤተ ክርስቲያን መንፈሳዊ ሕቶታት፣ ሎሚ ከዓ ኣብ ጎደና መንፈሳዊ ሕቶታት ነዳልዎ ኣለና። ሰናይ ምክትታል። ከመይ ውዒልካ መጀመርያ? እግዚኣብሔር ይመስገን። ነዚ ፕሮግራመይ ሕራ ኢልካ ምቕባልካ ብጣዕሚ እየ ዘመስግነካ። ኣሜን። እሺ፣ ነዞም ተዓዘብትና ሽምካ ተላለየለይ መጀመርያ? ኣነ ግርማይ ሃብተ ይበሃል። እሺ። ዓበይ ተቐማጢ ኢኻ? ኣርጋ ወር። ኦኬ። እሞ ብምክንያት እዚ ዓብ ፆምፆም ኣርባዓ ሰለስተ ሕቶታት ኣለዋን እሞ ትምልሰለይ ከም ፍቓድ ኣምላኽ እንድሕር መሊስካ ንካ ሽልማት ኣለዋ ክሕግዘካ። እሺ፣ ከም ፍቓድ ኣምላኽ። እሺ። ቅድስቲ ቤተ ክርስቲያንና ናይ ኣዋጅ ኣፅዋም ኢላ ትፅውዖም ክንደይ እዮም? ሸውዓተ ዓበይቲ። ኦኬ። ትሰሚዑ ፆም ዓብ ፆም ዘለና ማለት እዩ። ፆም ኣርባዓ፣ ፆም ሃዋርያት፣ ፆም ነቢያት፣ ፆም ነነዌ ንደበፂሕ ኣሎ ሓሙሽተ ዓርበሮቦዕ ከ ኣለዋና ዓርበሮቦዕ ኣለና ፆም ዓርበሮቦዕ ናይ ካልእ ኣለው ድዩ ኣጃ ሕግዘካ ሓግዝ ንፉዒ ኻ ድዓኒ ፆመ ግሃድ ፆመ ግሃድ ወሰግ ዓርበሮቦዕ ከዓ ፆመ ድሕነት እዮም ይበሃል። ስማዓና ኣሜን። ፆም ኣርባዓ ክንደይ መዓልትታት ኢና ንፀው? ኣባና 55 መዓልቲ። ኦርቶዶክስ ማለት እንታይ ማለት እዩ? ኦርቶዶክስ ማለት ኦርቶ ማለት ፅኑዕ ድልድል ፅኑዕ እምነት ወይ ከዓ ኦርንታል ጥንታዊ ኣምፂኻ እንዲኻ ካብ ምንታይ ድመፀ ቃል ይኸውን? ካብ ግሪክ ግሪክ ቃል ቃል ሂወት ተስማዓልና ብጣዕሚ ኢኻ ንፉዕ ክስኽካ ላክለ ከመይ ኣለኻ? ሓንቲ ድሓን ክስኸካ ሕራይ ጎይታ ክንደይ መዓልቲ ፀሙ ንሕና ኸ ክንደይ መዓልቲ ኢና ንፀውም? ስለምንታይ ኣርባዓ መዓልቲ መን ርባዓ ፀሙ ንሕና ጎይታ? ስለምንታይ 55 መዓልቲ ግን ይፍታሓላ? እታ ቀዳመይቲ ሰሙን ናይ ፆሞ ንጉስ ማለት እዩ። እታ ካልአይቲ ሰሙን ከዓ ናይ ጎይታና ኢየሱስ ክርስቶስ ናይ ሕማማት ኢና ንወስኻለን ዘለና። ብጣዕሚ ኣይተኸኣልካ ብጣዕሚ የቐኒለይ ናይ ዝተዓወትካ እዚ ኣላትካ ብጣዕሚ የቐኒልና ፆምና ብሰላም ኣጀሚሩ ብሰላም የወዳእና ብጣዕሚ እየ ዘመስግነካ የቀኒለይ ሓወይ ማርኢ ተስማዓና ኣሕዋት መጀመርያ ከመይ ውዒልኪ? እግዚኣብሄር መስገን። ነዚ መደብ ክምልስ ክፍትን እየ ብምባል ክኻ ብጣዕሚ እየ ዘመስግነኪ ኣነ ውን የመስግነከ ንዓይ ብምሕታትኪ። እሺ፣ ነዞም ተዓዘብትና መጀመርያ ሽምኪ ክተላልየለይ? ሰማይ ፀጋ ረዘና ይበሃል። ተቐማጢታ ላይምባኽ ዙሪክ ማለት እዩ። ብምክንያት ዝዓበ በዓልና ሰለስተ ሕቶታት ኣለዋና ንዕን ክትምልስ ለይኺ እንዳሓገዝኩኹ ማለት እዩ። እንድሕር ኩለን መሊስኪን ካብዚ ኣለዋ ክሽልማት። እሺ፣ ቅድስቲ ቤተ ክርስቲያንና ናይ ኣዋጅ ኣፅዋማት ኢላ ትፅውዖም ክንደዩ? ብቤተ ክርስቲያንና ብተኣወጀ ፆም ማለት እዩ ዝተኣወጀ ጮ ፆም ኣርባዓ ክንደዩ? ሕራይ ድሓን ግበል ፆም ኣርባዓ ፆም ኣርባዓ ፆም ነነወ ፆም ፍልሰታ ፆም ሰነ ናይ ሕግዘኪ ሃዋርያት ፆም ሃዋርያት ናይ ፆም ሰነ ድ ፆም ተሓሳስ ኢለዮም ተሓሳስ የብልና ፆም ተሓሳስ ግን ብሽማ ተሓሳስ ትፅዎም
ጾም ፍሰታ፣ ጾም መነነዋ፣ ጾም ርብዓ፣ ጾም ሐዋርያ ሰለስተ በፂሕክላ ሸውዓተ እንዲዮ ሸውዓተ እዮም። ጾመ ገሃድ ሓጊዘክ ኣለኹ ወስኺ ጀኸይ ጾመ ገሃድ ዓርቦ ረብዑ ካብ ፅዋም ኣለዋና ሞ ስንታይ ንበሃላ ተን ፆም ዓርቦ ረብዑ ንፆመን ዓርቦ ረብዑ ንፆመን ድሓን ፈቲን ክንዲኸ ፆመ ድሕነት እየ ትበሃል ንዓርቦ ረብዑ ንፆመድሕነት ናይ ድሕነት ኢና ስንፆመ ሕጂ ሸውዓተ እዮም ቤተክርስትያና ዝእወጃ ኣፅዋማ ፆመ ርብዓ፣ ፆመ ሃዋርያት፣ ፆመ ፍልሰታ፣ ፆመ ነቢያት፣ ፆመ ነነዌ፣ ፆመ ገሃድ፣ ፆመ ድሕነት። ድሓን እዩ ክንፈትሕ ደለኺ ፆመ ርብዓ ክንደይ መዓልቲ ኢና ንፀው? 55 መዓልቲ። ኦርቶዶክስ ማለት እንታይ ማለት እዩ? ተዋህዶ። እወ ተዋህዶ እንዲ ሕጂ ኦርቶዶክስ ክሲ ትርጉማ ሲ እንታይ ክርስትያን ዲ ፅቡቅ ኣለኹ ርብ ኣስፋ ሓብለ ኦርቶዶክስ ማለት ሲ ክርስትያን ተዋህዶ ሃይማኖት እዋ ፅቡቅ እንዲ ዘላ ሕጂ እቲ ኦርቶዶክስ እተ ትርጉማ ኦርቶዶክስ ማለት ሲ ሃይማኖት ሃይማኖት እንዲ ሕጂ እቲ ትርጉሙ ማለት ትርጉሙ ክርስትያን ካልእኣይፈለጥክያ ድሓን ክሕግዘክ ፍርቂ ነጥቡ ናይ ትሕሰበልክና ኦርቶዶክስ ዝብል ቃል ካብ ግሪክ ዝመፀ ኮይኑ ካብ ክልተ ቃላት ዝተዋሃደ እዩ። ትርጉሙ ከዓ ኦርቶ ማለት ቁኑዕ ማለት እዩ። ኦርቶ ማለት ቁኑዕ፣ ዶክስ ማለት ከዓ እምነት እዩ። ዶክስ ማለት እምነት፣ ኦርቶ ማለት ከዓ ቁኑዕ። ቁኑዕ እንታይ ይኮኑሉ? ቁኑዕ እምነት፣ ቁኑዕ እምነት ማለት እዩ። ሓቀኛ እምነት፣ ቁኑዕ ሃይማኖት። ኦርቶዶክስ ማለት ዝቀንዐ ሃይማኖት፣ ሓቀኛ ሃይማኖት ኦርቶዶክስ እዩ ማለት እዩ። ሓንቲ ድኹ ስኸኪ ጎይታ ክንደይ መዓልቲ ፅሙ? ንሕና ኸ ክንደይ መዓልቲ ንፀው? ጎይታና 41 መዓልቲ እዩ። 41 ቀሪብ 45 እ ጎይታና መድሓና 45 እንታይ ዲና ንብሎ ነቲ ፆም? ፆም 4 እሞ ክንደይ መዓልቲ ፅሙ ማለት እዩ? ፆም 4 45 መዓልቲ ፅሙ 41 ከይትዳናገር ፆም 4 ንብሎን መሕጂ ጎይታና የሱስ ክርስቶስ ክንደይ መዓልቲ ፅሙ? ከማ 55 መዓልቲ ፅሙ ናይ ያከም ይኮነን 4 መዓልቲ ብራዋ። ንሕና ኸ ክንደይ መዓልቲ ኢና ንፀውም? 55 መዓልቲ። ስለምንታይ ኢና ኸ 55 መዓልቲ ንፀውም? ስለ መድሓኒና ኢየሱስ ክርስቶስ ንዓና ካድሕነና ኢሉ ስለ ኣብ ስታይ ኣብ ገሃ ኣብ ቀራንዮ ኣብ ቃራንዮ ስለተሰየፈ ድ ፅቡቅ ኣለኽ ከስተኻኽለል ክት 55 መዓልቲ ንፆመን። እታ ቀዳመይቲ መዓልቲ ናይ ፆሞ ንጉስ ማለት እዩ፣ ቀዳመይቲ ሶሙን። እታ ብድሕሪያ ዘለዋ ሶሙን ከዓ ናይ ጎይታና የሱስ ክርስቶስ ናይ ሕማማት እን ዝሓመሞ ናይ ሕማማት እዩ ዝብል ንስንካ ንገብረ ስለኸሞ 55 መዓልቲ። ብጣዕሚ እየ ዘመስግነኪ፣ ብጣዕሚ የቀኒየለይ ኣነ ከዓ የቀኒየለይ ዳንከ እሺ ልውር ክሸት መጀመርያ ንሕተይ ተቐቢልኩም ፍቓደኛታት ምዃንኩም ብጣዕሚ እየ ዘመስግነኩም። ቴንክ ዩ ንሕና ው ስለ ንዝፈልጦ ክንሓ ክንምልስ ስለ ዝሓታት ክና ቴንክ ዩ። ንተዓዘብትና ሽምኩም ከተላለዩለይ መጀመርያ ኣነ ውሃብ ዝግበሃል ኣብ ዙሪክ ዝነብር ኣነ ከዓ ተስፊት ይበሃል ኣብ ወርጎ ንነብር። ፆም ከመይ ኣሎ መጀመርያ? ፆም ፅቡቅ ይከብድ ኣሎ ድ ወላ ብጣዕሚ ፅቡቅ ኣሎ ጥዕሚ ንሎም ማዓንቲ ከዓ ብምክንያት እዚ ዓብዚ ፆም ናይ ቤተ ክርስትያንና ገለገለ ሕቶታት ክሓተኩም እየ እንድሕር ብምሉእ ንመሊስኩምን ከዓ ኣብዚ ኣለዋኹም ሽልማት ትማወቱ ትኾኑ ድሓን ኣጆኻ ክሕግዘኩም እየ እሱም ክሕግዘካ እዩ።
ቅድስት ቤተክርስቲያንና ኔ አዋጅ ጾማት ይላት ጽዋዕን ክንደየ አምሽት ክንደየ አምሽት ደሆነ ብራንሳን እስከ ስመየን ለጽዋዕ ከንክ መጣ ኩላን ዘን ጾማ ሐዋርያ ጾማ 40 ገለ ማለት ነው። ኦው ጾም 40 ጾም ሰኔ ፍልሰታ ጾም ሐዋርያት ነነዌ ሎጂ ጾማላ ቁም ዘከና 40 ሩብ ካለ 40 ሩብ ጾመንታይ እንደባላሰ ጾመ ደህነት ብራቮ ጾመ ደህነ አንተ ታሪፈከ ተካ ጾመ ገሃድ ጾመ ገሃድ ቤተ ክርስቲያና ሸዋታ አዋጃት ጾማት እንደ ሸዋቶ ያ ዚያና ሀካ ተካ ክንደይ ማልቲና ጾመ 40 ንጾም ሰወርን ገለ እንደ ያገ ክልተ ወርን ገለ እንጂ ብቁጽሪ ብቁጽሪ ሐምሳ ሐምሻ ማለት ነው። ብራቮ ሐምሳ ሐምሻ ማለት ነው። ጾም 40 መጸውዒ ካላይ ስሙ እንታይ ይባል ስለምንታይ ጾም 40 ንብልና ይኩን እጂ ናይ ጾም 40 ስካላይ ስሙ እንታይ ንብሎ አብ ጾም ስለምንታይ አብ ጾም ተባሂሉ ብዚያዳ ናይ ጎይታና ኢየሱስ ክርስቶስ ስፍለትን ግርፋትን ስለዘመነ ስለነ ሆምት መስለን ጥባላ ዝበዝሐ ማዓልት ካስለን ጾሞ ዝበዝሐ ማዓልት ካስለን ጾሞ ቃል ህይወት ይስማልና እዚያ ናይ መወዳታ ልቀ ነቢያት ሙሴ ካብዝ ጸሐፎ መጽሐፍቲ ሰለስተ ተጠቀሰለ ሰለስተ ክልቲ ሆም ታጋጊዝኩ አይፈታ ወላ አንይ ፈታ ምሻሎ ትናይ መጽሐፍቲ ኦሪት ወሪዘ ጻት ወሪት ወሪዘ ነቢያ ወሪዘ ለዋውያን ማለት አለ ድምጽ ብራ አንተ ፍጥረት ወሪዘ ፍጥረት ጌጋለ ወሪዘ ፍጥረት ጽባላ ወሪዘ ጻት ወሪዘ ለዋውያን ሰለስተ ጣይስ ካለኸ ወሪዘ ፍጥረት ወሪዘ ጻት ወሪዘ ዳግም ዘዳግም ዘለላውያን ቃለ ህይወት ይስማልና በጣም ይጽቦ መልስኩም ጾምና በሰላማ ጀሚሩ በሰላም ይወዳና ናይዝ መልስኩም ጋ አዚ አላ ሽልማ ቴንክ ዩ በጣም ነው ግን አንውኒ መስነኩም ግዜ ሆም ዳስ ክብረት ያበልና አሜን ላይ በጣም እሺ እሺ ቴንክ ዩ አሜን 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 ጀምሪ መጀመሪያ ነዝዕል መይ ተቀብልካ ሐራይም ባልካ በጣም ይዘምስክነካ አኒ መስክነ ይክስ ንኩብራት ተዓዘብት ንሃሽ እንካተላለዩ ተከስተ ገረ ማርያም ተክሉ በሃል እሺ አቤት አማጢኻ ሆርገን አብዙሪክ ሕጂ ናይ ብምክንያት ጾም 40 ሰለስተ ሕቶታት ኣለዋኒ ንዓይን ክትምልሰለይኻ ድሕር መሊስካዮን ከዓ ካብዚኣ ድመረፅካዮን ሽልማት ኣለዋ ናይ ጾም 40 ካልኣይ ሽሙ እንታይ ይበሃል ስለምንታይ ዓብዪ ጾም ስለምንታይ ከምኡ ተባሂሉ እቲ ዝዓበየ ጾም ስለ ዝኾነ ጌታና ኢየሱስ ክርስቶስ 40 መዓልቲ ጾሙ ኩሉ ኣብዚ ኣብ ምድሪ ክመፅእ ከሎ ኩሉ ነገር ብምሳሌ እዩ የምሕረና ዝነበረ ማለት እዩ እና 40 መዓልቲ ናባ 40 ሌሊትን ጾሙ ነይሩ ንሱ ናብ ከምኡታት እዩ 40 ጾም ንሕና ግን 55 ጾም 55 መዓልቲ ንጾሞ ማለት እዩ ፈልጥ እኒ እንግዲህ ፈልጥ እየ ምስለ ፅቡቅ ብጣዕሚ ፅቡቅ መሊስካያ ቃለ ህይወት ተስማዓልና ሕጂ ፅቡቅ ኒሃ መሊስካ ኣጠቃልል ኣቢለ ግን ክነግረካ ፅቡቅ ኢኻ ብጣዕሚ መሊስካ ጎይታና የሱስ ክርስቶስ 40 መዓልቲ ይፀሙ ንሕና ግን 55 መዓልቲ ንፀውም ምክንያቱ እታ ቀዳመይቲ ናይ ሶሙን ናይ ንጉስ እያ እዋ ናይ ንጉስ ንጉስ በቲ ሰዓትስ ኣዋጅ ገይሩ ነይሩ ማለት እዩ በቲ 15 መዓልቲ ኩሉ እስራኤላዊ ክፀውን
ትግርኛ ናት የሱ ታን ከቢድ ሐራሽ ሐራይ ባለ ኸይር ዳናሎ እታ ካለይቲ ኸአ ካለይ ሰሙካ ናይ ሕማማት ናይ ጎይታና ኢየሱስ ክርስቶስ ናይ ሕማማት ብጣዕሚ ኸአ ንፉዕ ቃል ሕይወት ተስማዓልና ካዕተ ካሕሲዮ ሳብ ኮን ለኻ መሊስካዮ ማለት እዩ ሊቀ ነቢያት ሙሴ ካብ ዝፀሓፈን መፅሓፍቲ ሰለስተ ክጠቕሰኒ እንደ ሕጂ ኣጀ መጽሐፍ መጽሐፋት ኦሪት ድብላ ምሻለው ሆነ ኦ ትሕግ ናይ ሙሴ ኦኬ ተሓደ ኣምላክ ምስል ነይሩ ናይ ሙሴ ፅላት እዩ ዝፀሓፎ ካልኣይ ከምኡ ክነፅል ዳሓንቲ ሕግዘካ ንእሽተይ ኦሪት ዘፍጥረት ኦሪት ዘፀዓት ኦኬ ኦሪ ዘዳግም ኦሪ ዘለለዋያ ታንክ ዩ ማለት ነው ነው ብጣዕሚ መጽሓፍ ቅዱስስ ብጣዕሚ ክስታይ ንብብ እየ ነይረ ማለት ብዙሕ ግዜ መላሊሶ ይርአ እዩ ግን ብከምዚታትስ ከምዚ ብዙሕ ብሕቶስ ከምዚ ኣንደበት እንድሕር ሓትትክምኒ ዘይመልሰሉ ግዜ ኣለ ኣብ መጽሓፍ ቅዱስ ግን ዝኾነ ነገር እንድሕር ኢልክኒ ግን ኣብ ልዕሊ ዝኾነ ነገር ክብለክ ክእል እየ በቲ ዝከኣለኒ ዝብለክ ክርስዕ ክእል እየ ወላ ተቐዳሕካ ውን ኣይተንብብኒሃ ማለት ስቕ ኢላም ዝገብረልካ ከምቲ ለ ሕራይ ብጣዕሚ ስለ ዝበርታዕካ ሓንቲ ክውስኸካ የ ትርጉም ናይ ምፃምና እንታይ እዩ ትርጉም ናይ ምፃምና እንታይ እዩ ማለት ሲ ስለምንታይ ኢና ንፀውም ፀብ ፀሎት ንገብረሉ ዋና ምክንያት ፆምስ እቲ ዋና ጸሎት ክንገብር ከለና ንኣምላክና ማለት እዩ ኣምላክ ጸሎት ክትገብር ከለኺስ ንባለኺ ማለት ከይበላእኺ ከሴተኺ ትገብርዮ ጸሎት ትገብርዮ ጸሎትስ ፍሉጥ እዩ ሕጂ ፀጊብኪ ትገብርዮ ነገር ኩሉ ብጣዕሚ ከቢድ እዩ ከቢድ እዩ ማለት ከይፈለጥናዮ ዋላ ጸሎት ንገብሮስ ካብ ልብና ኣይከውንን እዩ ብዙሕ ነገር ኣሎ ካብብዙሕ ነገር ካብ መብላዕ ንላዕሊ ካብኡ እንዳሓር እዩ ኩሉ ነገር ዝመፅእ ፀጊብኪ ማለት እዩ ጠሚኺ ግን ኩሉ ግዜ ንዓና ሓደ ነገር እንታይ ዝፈልጥ ክንጠሚ ከለና ብጣዕሚ ኢና ንፋቶ ኣብ ሕማቅ ቦታ ምግቢ ዘይብሉ ቦታ ኣብ ፀገም ዘለዎ ቦታ እንዳሕርኺ ብጣዕሚ ኢና ንፋቶ ጥርኑፋት ኢና ንተሓጋገዝ ኢና ዋላ ጠሚኺስ ነቲ ሓደ ዘይበልዐ ምናም ተሓስብሉ ማለት እዩ እንድሕር ፀጊብኪ እንድሕር ኮይንኪ ግን ከቢድ እዩ ማለት ትዕቢት እዩ ካልእ ነገር እዩ ዝወስደኪ ሕጂ ልቢ ክሰርኪ ኣብ ኣምላክ ፀሎት ንምግባርስ ፆም ፀሎት ብጣዕሚ ኣሜን ከምኡ ክንገብር እግዚኣብሄርና ተሰናይ ፍቓድ ይኹን ብጣዕሚ ፅቡቅ ኢኻ መሊስካያ ንስጋና ክደክም ንነብስና ንምሕያል ኢልና ንፀውም ኩሉ መሊስካያ ይብራሓልክ እዩ በቃ ትፈልጮ ይኹ ማለት ኣብ ፆም ሰዓት ትገብርዮ ነገር ኩሉ ቅኑ እዩ ቅኑ እዩ ማለት ከይበልዓኪ ኣብ ውሽጢ ክስ ምግቢ ከይገበርኪ ትገብርዮ ነገር ኩሉ ምስ ኣምላክ እዩ ዘራኽበኪ ብጣዕሚ የቐኒየለይ ብጣዕሚ እየ ዘመስግነካ ፆምና ብሰላም ጀሚሩ ብሰላም የወዳእና ፅቡቅ ስለ ዝመለስካለይ ከዓ መተባብዒ እዚኣ ብጣዕሚ የቐኒለይ ክብረት ይሃበለይ እሺ ብሮምሸት ዳንከ መጀመርያ ከመይ ውዒልካ እግዚኣብሔር መስስላም ነዚ ሕቶታት ፍቓደኛ ምዃን ከዓ ብጣዕሚ እየ ዘመስግነካ ቅድሚ ኩሉ ንክብራት ተዓዘብትና ሽምካ ተላሊለይ ኣነ ሜሮም ክብሮ ዝበሃል ዝነብረሉ ቦታ ከተማ ዙሪክ ኦርሊክ ሕጂ ሜርሓ ወይ ብምክንያት ፆም ኣርባዓ ዘለናዮ ዓብፆም ቁሩብ ሕቶታት ኣለዋ ንመንፈሳዊ ሕቶታት ንዓይን ክትምልስ ኣለ ኢኻ እንተመሊስካያን ከዓ ካብዚኣ ንመረፅካያን ሽልማት ኣለዋኸ ራይ ቅድስቲ ቤተ ክርስትያንና ናይ ኣዋይ ፆም ኢላ ትፅውዖም ፆማት ክንደይ ይኾኑ ናይ ኣዋጅ ፆም ቤተክርስትያንናስ ክንፀውም ትእዘዘና ማለት እዩ ቀዳማይ ፆም ኣርባዓ ኣሎ ብዓብ ፆም ሃዋርያት ገለ ዝበሃል ከዓ ንትሌክ ብዙሕ እዩ ሸውዓተ እንደን ሸውዓተ እንተን ናይ ቤተክርስትያንና ፆም ኣርባዓ ፆም ሃዋርያ ፆም ፍልሰታ ፆም ነቢያት ፆም ነነዌ ፆም ጋሃድ ፆም ድሕነት ይበሃላ ማለት እዩ ናይ ፅቡ ኣለካ ሜርሓወይ ፆም ኣርባዓ እንደይ መዓልቲ ኢና ንፆሙ ኣርባዓ መዓልቲ በቲ ሃቅሱ ካብ ግዜ ናብ ግዜ ይፈላለኒ ኣብቲ ዝኾነሉ ግዜ ማለት
بتي دخونه ل 4 يكون له 4 صوم 4 او توغسي صوم 4 دبال مثلا يا حس حس عند دين واحد عندهم عامتنا عملت عبر عن العلي له سلازي كزي جميري هاي تصبوا عندي هذا لها تن معلتات 50 50 معلتين اي ايراني اوكي راح تي مجمار مبالي هات بزلها بزنا اذا عديت يا 50 50 معلتات يعني تصوم اوكي ميرهوي اورثودوكس مالت انت مالتي اورثودوكس مالت يا اخو أرتو مالت كنز إمنتي تصنعبة دوكس كأني وشو تصنع إمنت قال هو تسمع لنا بالطعم قال هو تسمع لنا ميري حوي كاب ما بقوله كاب غريك سمعت كاب غريك سمعت من اللي سكال لها كونو إمنت أرثوذكس توحدو مالت كونو إمنت حق إنيا امنت اورثودوكس يا مالتي ميري حوي بتعمي اني لي تصومنا بسلام اجمير وزغابير بسلام يفصمنا امين بتعمي زمسكنك انك علي وتزعمك سلاز ملسكا او زحان اخا ايش ميري بتعمي ثانك يو مجمريا كم يعيلك املخ مسكن نزحت تاعك كتملس وادنيا مهانك بتعمي زمسكنك انا بنزحت تاعك ضغط حاتني بتعمي ده مسكن. إيش قد مزخنا نتعذبتنا إيش مكحت اللالي اللي؟ إيش ماي ميرون بال؟ أبي هتغمد. أبزوري كتما زوري كغمد مالتي. سويسا فان. أو سويسا نبلاد حن. أحد ترى تقال. إيش ميري حوي بس زي حزنا يزلنا عبو صوم صوم أربعة. قالوا حطوا تات منفسة وحطوا تات كحتى كأي. نزين تمليس كين كأ شلو ما تلوها خابزة. زمرت كين توصلها مالتي. شلماتنا قوره امين كاك زكا دحني صوم 4 كندي معلتين انا صومه صوم 4 بتاكل توين 4 معلتين تن هان صوم كات صوم نغس توين نصوع بقدايه تدلوا مالتي مرسي هان صار 50 معلتين 55 معلتين كلها تيان دحرو زلوا صوم كان انت هنا حمامات حمامات قال هان صوم بلس عصرت 4 5 5 5 مالك قال لي وتسمع لنا مير حوي نايس عمر 4 قال اي شمو انت يبهر صار 4 صار 4 يمكن صار يسوس ما زال افتح لها كافتن كلنا صومات زعبي صوم سلو زونه عب صوم نبلينا مهنياتو كاف كلنا صومات كاز بزح مع تاع سلو عب صوم عب صوم يا ساعه بالسكا نسجد كلنا انت عند قبلنا نسجد كلا الى ايسو ميري حبي بتعمي اني لي بتعم تصبو ملسي ها مليسكا تصبو صبنا بسلامه جميل رزق ابي هر بسلامه يودانا ما يزم الله هذه ما الله كشلما با ثانك يو انت مزموره وعزت مال واو بتعمي تصبو تدي اقوم بالصوم بتعم فوتو سبي خان بحكي اه كنقدر لك اي اني له ايش ميري حبي روالك كويستو اجميرو زفصمنا لعلس غابهر مسغانا يخونو كبرات تعذبتنا نسخمون كساب موداتا مدبنا استخاتاتلكمنا اسغابهر يخبركم يا انيلنا Thank you.